ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ሶኒ 17 ለካቲት ቀትሪ ዝተዳለወ ዜና መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ጴጥሮስ መንግስቴ። ብቐንዲ ነጥብታቱ ድማ ንፍልም። ፕሬዚደንት ኢሳያስ ኣፈወርቂ ናብ ስዑድያ ገይሹ። ዳህሳስን ኩዕታን ዘጠቓልል ፕሮጀክት ኣዱሊስ ብጽቡቕ ይሰላሰል ከም ዘሎ ተሓቢሩ። ኣብ ንኡስ ዞባ ዓዲ ቀይሕ ተራ ወለዲ ኣብ መስርሕ ምምሃርን ምስትምሃርን ክዓዝዝ ጻውዒት ቀሪቡ። ኣብ ሰሜናዊ ምዕራብ ካሜሩን ብዝተኻየደ ሽበራዊ መጥቃዕቲ ብውሑድ 22 ሰባት ተቐቲሎም። ሰራዊት ሶርያ ንመብዛሕትኡ ክፋል ዞባ ሓለብ ከም ተቖጻጸረ ኣፍሊጡ። ኣብ ብሪጣንያ ዝተኸስተ ብብርቱዕ ዝናብ ዝተሰነየ ህቦብላ ደኒስ ዕንወት ኣውሪዱ። ፕሬዚደንት ኢሳያስ ኣፈወርቂ ንጉስ ሳልማን ቢን ዓብዱል ዓዚዝ ብዝገበረሉ ዕድመ መሰረት ኣብ ስዑድያ ናይ ሰለስተ መዓልታት ወግዓዊ ምብጻሕ ንምፍጻም ሎሚ ኣብ ሰዓታት ንግሆ ናብታ ሃገር ገይሹ። ፕሬዚደንት ኢሳያስ ኣብ ስዑድያ ኣብ ዝጸንሓለን መዓልታት ኣብ ምድንፋዕ ክልተኣዊ ዝምድና ሓበራዊ ኣገዳስነት ዘለዎም ዞባውን ኣህጉራውን ጉዳያትን ምዕባለታትን ዘተኮረ ዘተ ምስ ዝተፈላለዩ ሰበ ስልጣን ከካይድ እዩ። ሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኣማኻሪ ፕሬዚደንት ኣቶ የማነ ገብረኣብን ከምኡውን ኣምባሳደር ንግስነት ስዑድያ ኣብ ኤርትራ ሰቕር ሱለይማን ኣልቁረሺ ምስ ፕሬዚደንት ኢሳያስ ሓቢሮም ተጓዒዞም ኣለዉ። ካብ ወደባዊት ከተማ ባጽዕ ንሸነኽ ደቡባዊ ምብራቕ ኣስታት 60 ኪሎ ሜተር ርሒቑ ኣብ ዝርከብ ከባቢ ዝሰላሰል ዘሎ ዳህሳስን ኩዕታን ዘጠቓልል ፕሮጀክት ኣዱሊስ ብጽቡቕ ይሰላሰል ከም ዘሎ ተሓቢሩ። ወኪል ኤሪና ኢብራሂም ዑመር ንዘዳለዎ ጸብጻብ ሻም ተወልደ ከቕርቦ እዩ። ብኤርትራውያንን ወጻእተኛታትን ክኢላታት ዝሰላሰል ዘሎ ዳህሳስን ኩዕታን ዘጠቓልል ፕሮጀክት ኣዱሊስ ብጽቡቕ ይቕጽል ከም ዘሎ ኣብ ኮሚሽን ባህልን ስፖርትን ኤርትራ ሓላፊ ጨንፈር ስነዳን ምርምርን ጥንታዊ ውርሻ ዶክተር ጸጋይ መዲን ሓቢሩ። ካብ 17 ጥሪ ክሳብ 13 ለካቲት 2020 ኣብታ ጥንታዊት ወደብ ዝተኻየደ ናይ ዳህሳስ ኩዕታን ጽገናን ንጥፈታት ድሕሪ ምዝዛሙ ንኤሪና ኣብ ዝሃቦ ሓበሬታ ዶክተር ጸጋይ ብዝርከብ ዘሎ ኣሰራት ጥንታዊት ወደብ ኣዱሊስ ኣገዳስነታ ብደረጃ ሃገርን ዓለምን እናዓዘዘ ከም ዝመጸ ገሊጹ። ጥንታዊት ወደብ ኣዱሊስ ብመንጽር ዝነበራ ምምሕዳራዊ ቅርጽን ኣካይዳን ብቁጠባ ኣብ ጥርዚ ምዕባለ በጺሓ ኣብ ርእሲ ምንባራ፣ ምስ ኣብ ከባቢና ዝነበረ ስልጣነታት ጥቡቕ ርክብ ከም ዝነበራ ዝሓበረ ዶክተር ጸጋይ፣ ኣብ ትሕቲ ንግስነት ኣኽሱም ከም ዘይነበረት ብመርትዖታት ከም እተረጋገጸ እውን ኣረዲኡ። ብዛዕባ እዛ ተደብያ ዘላ ጥንታዊት ወደብን ኣብ ከርሳ ተዓቢጡ ዘሎ ሚስጥርን ንምፍላጥ ግዜን ጻዕርን ከም ዝሓትት ብምብራህ ድማ፣ ጎኒ ጎኒ እቲ ናይ ዳህሳስን ኩዕታን ንጥፈታት ካብ ውሕጅ ናይ ምክልኻል ስርሓት ይሰላሰል ከም ዘሎ ሓቢሩ። ጥንታዊት ወደብ ኣዱሊስ ሃገራዊ ውርሻ ጥራይ ዘይኮነት፣ ዓለማዊ ውርሻ እውን እያ ዝበለት ኣወሃሃዲት ናይቲ ፕሮጀክት ፕሮፌሰር ሳሬና ማሳ፣ እቲ ፕሮጀክት ኣብ 2011 ካብ ዝጀመር ኣብቲ ዕማም ትሳተፍ ብምህላዋ ሓበን ከም ዝስምዓ ብምግላጽ፣ እቲ በብዓመቱ ዝካየድ ስራሕ ኣተባባዒ ውጽኢት እናተረኽቦ ይመጽእ ኣብ ርእሲ ምህላው፣ ኣገዳሲ ናይ ምልውዋጥ ተመክሮ ባይታ ፈጢሩ ከም ዘሎ ኣረዲኣ። I'm really proud to be here. I'm really happy to be here to contribute. ኣብዚ ብምትሕብባር ኤርትራውያንን ኢጣልያውያንን ክኢላታት ዝካየድ ዘሎ ዳህሳስን ኩዕታን ተረኺበ ኣበርክቶይ ክገብር ምብቃዐይ ሓበን ይስምዓኒ። ጥንታዊት ወደብ ኣዱሊስ ነበርታ ብዝኽተልዎ ዝነበሩ ምዕቡል ኣነባብራን ኣገባባትን ሕርሻን ምሕደራን እትልለ እያ። ዛጊት ተረኺቡ ዘሎ ኣሰራት ነዚ ዘረጋግጽ እዩ። እዚ ድማ ኣብ ታሪኽ ንዝጸንሐ ጋግ ኣብ ምምላእ ዓቢ ኣበርክቶ ከም ዝህልዎ ጽኑዕ እምነት ኣሎኒ። ኣብዚ ዕዮ እዚ ኤርትራውያን መንእሰያት ዘርእይዎ ዘለዉ ተገዳስነት፣ ኣብቲ ዕማምን መስርሕ ምልውዋጥ ተመክሮን ብቐሊል ዘይጥመት ኣስተዋጽኦ እዩ ዝገብር ዘሎ። It is their heritage, but it is also heritage of the world. So ኣብቲ ዕዮ ዝሳተፉ ዘለዉ ኤርትራውያን መንእሰያት ክኢላታት ብወገኖም፣ ብክልሰ ሓሳብ ዝቐሰምዎ ትምህርቲ ብግብሪ ክሰርሕሉ ምጅማሮም ከም ዘሐጎሶም ብምጥቃስ፣ ምስጢር ናይታ ጥንታዊት ወደብ ንምፍላጥ ብተወፋይነት ክዓዩ ምዃኖም ኣረጋጊጾም። ተምሃሮ ኣለና ሕጂ፣ ነቲ ብክልሰ ሓሳብ ተማሂርናዮ ዝመጻና ኣብዚ ብግብሪ ንፍትኖ ኣለና። ሓደ ብዛዕባ ታሪኽና ኢና ንዕቅብ ዘለና። ታሪኽ ኩሉ ግዜ ብዛዕባ መንነት እዩ። እቲ ሕሉፍ ከይፈለጥካ ህሉው መጻኢ ክትፈልጥ ኣይትኽእልን ኢኻ። ሕጂ ሓደ መበገሲ ነገር ስለ ዝኾነ፣ እሞ ኸኣ ካብቲ ዝዓበየ ማእከል ንግዲ ዝነበረ ቦታ ስለ ዝኾነ ክዕቀብ ኣለዎ። ካልኣይ፣ ብዛዕባ እቲ ዝነበረ ስልጣነታት መብርሂታት ምስ ዝነበረ ርክባት ገልጸልና ማለት እዩ። እዚ ሳይት እዚ እንድሕር ቅድሚ ኣክሱማይት ጀሚሩ እንድሕር ኢልና፣ ቅድሚ ንግስነት ኣክሱም ጀሚሩ እንድሕር ኢልና ሲ ብዛዕባኡ ዝነበረ ሓበሬታ እውን ክህበና እዩ ማለት እዩ። ሳልሳይ እቲ ዝነበሮ ባህላዊ ዝምድናታት ምስ በዓል ደቡብ ዓረብ ይኹን ምስ በዓል ምብራቓዊ ናይ ሮማ ንግስነት ሮማ፣ ምዕራባዊ ንግስነት ሮማ እንድሕር ኢልና፣ ወላ እዚ ናይ በዓል ግብፂ እንድሕር ኢልና ሲ፣ ናይ በዓል ህንዲ፣ ኣድሊስ ሲ ከምዚ ቀንዲ መተሓላለፊ ናይ ንግዲ መተሓላለፊ ወይ መዕረፊ ጥራይ ዘይኮነ ሲ፣ ዝምድናታት በዚ ከምዚ ቀንዲ ማእከል ወደብ መሕለፊ ከም ዝነበረ እዩ። ቅድሚ ሕጂ ፈሪሱ ስለ ዝነበረ፣ በቲ ታሕተዋይ ዘሎ ንዑ ርኢኻ፣ ንዑ ብዝመስል መገዲ ከም ብሓድሽ ንምስርሑ እዩ ማለት እዩ። ናብቲ ዝነበሮ ቦታ ንምምላሱ እዩ እቲ ስራሕ ተሰሪሑ ማለት እዩ። ትርጉም ናይቲ ሕጡብ፣ ካብቲ ሕጡብ ታሕቲ ዘሎ እቲ ኦሪጂናል ወይ እቲ ዝነበረ ናይ ቀደም ምዃኑ ንምፍላጥ እዩ። ካብኡ ንላዕሊ ዘሎ ከኣ ሕጂ ዝተሓደሰ ብተምሳሌት ናቱ ዝተሓደሰ ምዃኑ ንምፍላጥ እዩ፣ ንመፍለይ ዝተገብረ ነገር እዩ። እዛ ነቑጣ እዚኣ ካብ ካልእ ፍልይ ዘብላ እቲ ዝርከብ ዘሎ ርኽበታት ብጣዕሚ ብዝሒ ኣለዎ፣ ፍሉይነት ኣለዎ። ዝተፈላለዩ ዕንቁታት፣ ሳናቲም እውን ይርከብ እዩ፣ ብብዝሒ ማለት እዩ ክንሪኦ ከለና። እቲ ስብርባር ዓታር እውን ከምቲ ካልእ ቦታታት ዝርግሕኡ ብጣዕሚ ሰፊሕ እዩ፣ እዛ ነቑጣ እዚኣ ማለት እዩ። ብዘይ ብኡ እውን ዓሚ ዝተራእዩ ኣስከሬናት ነይሮም። ሎሚ ዓመት ክኢላ ብምምጻእ ነቲ ዓሚ ዝተጀመረ ስራሕ ናይ ኣስከሬናት ናይ ምውጻእ እውን ሎሚ ቀጺልናዮ ማለት እዩ። ሎሚ ተላዒሎም ኣለዉ ኣብዚ ዓመት እዚ ማለት እዩ። እቲ መደብ ብምትሕብባርን ምውህሃድን ኮሚሽን ባህልን ስፖርትን ኤርትራ፣ ኢጣልያውያን መሻርኽቲ፣ ሃገራዊ ቤተ መዘክር፣ ቤተ መዘክር ዞባ ሰሜናዊ ቀይሕ ባሕሪ፣ ምምሕዳራት ዞባን ንኡስ ዞባ ፎሮን፣ ከምኡውን ነበርቲ ኣፍታን ዙላን እዩ ዝሰላሰል። ኣብ ኣስታት 40 ሄክታር ዝተደኮነት ጥንታዊት ወደብ ኣዱሊስ፣ ካብ ወደባዊት ከተማ ባጽዕ ንሸነኽ ደቡባዊ ምብራቕ ኣስታት 60 ኪሎ ሜተር ርሒቓ ትርከብ። ኣብ ንኡስ ዞባ ዓዲ ቀይሕ ተራ ወለዲ ኣብ መስርሕ ምምሃርን ምስትምሃርን ብሓፈሻ ኣብ ምክትታልን ምትብባዕን ተምሃሮ ደቆም ድማ ብፍላይ ክዓዝዝ ርእሰ መምህራን፣ ሱፐርቫይዘራትን ኣመሓደርትን ናይ ኩለን ኣብያተ ትምህርቲ ኣብ ዝተሳተፍዎ ርክብ መዘኻኸሪ ቀሪቡ። ኣብቲ ኩነታት ትምህርቲ ንምግምጋም ብ12ን 13 ለካቲት ኣብ ዝተኻየደ ርክብ ንኩነታት ኣብያተ ትምህርቲ፣ ተምሃሮን መምህራንን ከምኡውን ንትግባረ መደባት ስፖርት፣ ባህልን ጥዕናን ካልእ መዳያትን ዝምልከት ጸብጻብ ቀሪቡ። ኣብቲ ጸብጻብ ተራ ወለዲ ኣብ ምክትታል ደቆም ትሑት ብምህላዉ ንምሕያሉ ዝያዳ ጻዕሪ ክግበር፣ ዋሕዲ መምህራን ዘለወን ኣብያተ ትምህርቲ ድማ ክማልኣለን መዘኻኸሪ ክቐርብ እንከሎ፣ ተሳታፍነት ህዝቢ ኣብ ምስራሕ ተወሰኽቲ መምሃሪ ክፍልታትን ቀጽሪ ቤት ትምህርትን ብእወታ ተገምጊሙ። ሓላፊ ቤት ጽሕፈት ኣብያተ ትምህርቲ ኣብቲ ንኡስ ዞባ መምህር በየነ ተስፋይ፣ ኣብ ኩለን ኣብያተ ትምህርቲ ብድምር 14,277 ተምሃሮ ከም ዝጀመሩ፣ 77.8 ሚእታዊት ካብኦም ከም ዝሓለፉ፣ ኣብ መባእታ ዝረአ ዋሕዲ ተሳታፍነት ንምፍዋስ ድማ ጻዕሪ መምህራንን ወለድን ክሕየል ተላብዩ። ኣብ ንኡስ ዞባ ዓዲ ቀይሕ 24 ኣብያተ ትምህርቲ ኣለዋ። ኣብ ዝተፈላለየ ከባቢታት ጋሽ ባርካ ዝሰላሰል ዘሎ ዓበይቲ ናይ ልምዓት ቦታታት ዝበጽሑ መንእሰያት ሰራሕተኛታት ንኡስ ዞባ መንሱራ፣ ዝሰላሰል ዘሎ መደባት ልምዓት ንብሩህ መጻኢ ሃገርና ዘረጋግጽ እዩ ክብሉ ገሊጾም። ዑደተኛታት ኣግሮ ኢንዳስትሪ ኣልቡ፣ ዲጋታት ፋንኮ ጽሙእ፣ ገርሰትን ከርከበትን፣ ከምኡውን ኣብ ትሕቲተን ዲጋታት ዝሰላሰል ዘሎ ልምዓታዊ መደባት ኣብ ዝበጽሕሉ ብኣካየድቲ ስራሕን ሞያውያንን መብርሂ ተዋሂብዎም። ንሳቶም ንኣገዳስነት ናይቲ ዝተዓዘብዎ ንጥፈታት ምኽዛን ማይ፣ መስኖኣዊ ሕርሻን ካልእ ምስኡ ዝተኣሳሰር መደባትን ብምጥቃስ፣ ኣብ ከባቢኦም ኣብ ምዕቃብ ማይን ሓመድን ዓቲቦም ንኽነጥፉ ከም እተተባብዑ ሓቢሮም። ዝኸበርኩም ተኸታተልቲ፣ ቀጺሉ ዝቐርብ ዜና ወጻኢ ንምክትታልኩም ደጊምና ብኽብሪ ንዕድም። ኣብ ሰሜናዊ ምዕራብ ካሜሩን ብዝተኻየደ ሽበራዊ መጥቃዕቲ ብውሕዱ 22 ሰባት ከም ዝተቐትሉን ወከልቲ ኣህጉራውያን ውድባትን ሰብ መዚ ጸጥታ እታ ሃገርን ብምጥቃስ ማዕከናት ዜና ብ16 ለካቲት ኣቃሊሐን። መብዝሕቶም ግዳያት ኣብ ውሽጢ ኣባይቶም እንከለዉ ብዘስካሕክሕ ግፍዒ ከም ዝተቐትሉ ዝሕብሩ ጸብጻባት፣ ሓያሎ ካብኦም ትሕቲ 5 ዓመት ህጻናት ከም ዝኾኑ ኣረዲኦም። ዛጊት ናይቲ መጥቃዕቲ ሓላፍነት ዝወሰደ ኣካል የለን። ኣብ ካሜሩን ተጓኒና ዝብሉ ተዛረብቲ ቋንቋ እንግሊዝ ዝኾኑ ሕብረተሰብ ብዘለዓዕልዎ ተቃውሞታትን ዕጥቃዊ ግጭትን ልዕሊ 3,000 ሰባት ክቕተሉ እንከለዉ፣ ኣስታት 30,000 ከም ተመዛበሉ ጸብጻባት ይጠቕሱ። መንግስቲ ካሜሩን ነዚ ንጸጥታዊ ኩነታት እታ ሃገር ኣብ ሓደጋ ኣውዲቕዎ ዝርከብ ጉዳይ ንምፍታሕ ሃገራዊ ናይ ምብህሃል መድረኽ እኳ እንተወደበ፣ ዛጊት ግን መዕለቢ ከም ዘይተረኽበ እዩ ዝሕበር። ሰራዊት መንግስቲ ሶርያ ኣንጻር ተቃወምቲ ሓይልታት ዘካይዶ ዘሎ መጥቃዕትታት ኣሐይልዎ ከም ዘሎ ኣብ ዝግለጸሉ ዘሎ ብ16 ለካቲት ንመብዛሕትኡ ክፋል ዞባ ሓለብ ከም ተቆጻጸሮ ኣፍሊጡ። ብደብዳብ ነፈርቲ ኲናት ሩስያ ዝተደገፈ ሰራዊት ሶርያ ኣብ ትሕቲ እቶም ዕጡቓት ተቃወምቲ ንዝጸንሓ 13 ከተማታትን ብርክት ዝበላ ዓድታትን ቁሸታትን ሙሉ ብሙሉ ከም ተቆጻጸረን ሓቢሩ ኣሎ። ማዕከናት ዜና ሶርያ ድማ ነበርቲ እተን ከተማታት ኣብ ጎደናታት ብምውጻእ ሓጎሶም እናገለጹን ንሰራዊት መንግስቲ እናተቐበሉን ዘርኢ ተንቀሳቓሲ ስእሊ ዘርጊሐን ኣለዋ። ሰራዊት ሶርያ ነዚ ዓወት እዚ ከም ተጎናጸፈ ዝገልጽ ዘሎ ኣብ ጉዳይ ገስጋስ ሰራዊት መንግስቲ ሶርያ ኣብ ዞባ ኢድሊብ ዘተኮረ ዝርርብ ካብ ሎሚ 17 ለካቲት ኣብ መንጎ ወከልቲ ቱርኪን ሩስያን ኣብ ከተማ ሞስኮ ክጅመር ምዃኑ ኣብ ዝግለጸሉ ዘሎ እዋን እዩ። ሩስያ ንሰራዊት መንግስቲ ሶርያ ክትድግፍ እንከላ፣ ቱርኪ ድማ ንተቃወምቲ ሓይልታት ሶርያ ከም ትድግፍ ይፍለጥ። በዚ ድማ ገስጋስ ሰራዊት መንግስቲ ሶርያ ነቲ ታሽዓይ ዓመቱ ኣቑጺሩ ዘሎ ግጭት ሶርያ ናብ ሓድሽ መድረኽ ከሰጋግሮ ከም ዝኽእል ይግለጽ ኣሎ። መንግስቲ ቻይና ኣብታ ሃገር ተኸሲቱ ዘሎ ለበዳ ኮቪድ-19 ዝተሰምየ ዓሌት ቫይረስ ኮሮና ኣብ ትሕቲ ቁጽጽር ንምውዓል ዝተወስደ ስጉምትታት ውጽኢት ክህብ ከም ዝጀመረ ሓቢሩ። ሰብ መዚ ጥዕና ቻይና ብ16 ለካቲት ኣብ ዘውጽኦ መግለጺ፣ ቁጽሪ ሓድሽ መልከፍቲ ናይቲ ቫይረስ ንራብዓይ ተኸታታሊ መዓልቲ ከም ዘንቆልቆለ ብምንጻር፣ እዚ መርኣያ ናይቲ ንምቁጽጻር እቲ ለበዳ እቲ ቫይረስ ዝተወስደ ቅልጡፍን ተሪርን ስጉምትታት ምዃኑ ኣረዲኦም። ብመሰረት እቶም ሰብ መዚ ጥዕና፣ ኣብ ዝሓለፈ ሰሙን ሓድሽ ኣገባባት ጥዕናዊ መርመራታት ድሕሪ ምትእትታዉ፣ ዛይዱ ዝነበረ ቁጽሪ ኣብ ውሸባ ዝኣትዉ እናንቆልቆለ ከም ዝመጸ ገሊጾም። ብመሰረት ጸብጻባት ጥዕና ቻይና፣ ብጠቕላላ ልዕሊ 68,000 በቲ ሕማም ከም ተለኽፉ ዝተጠርጠሩ ኣብ ውሸባ ክርከቡ እንከለዉ፣ ቁጽሪ ዝሞቱ ድማ ይቕሬታ፣ 1,770 በጺሑ ኣሎ። እዚ ከምዚ ኢሉ እንከሎ፣ ኣብ ኣፍሪቃ ናይ መጀመርታ ምዃኑ ዝተገልጸ በቲ ቫይረስ ዝተለኽፈ ወጻእተኛ ኣብ ግብጺ ከም ተረኽበ ብ15 ለካቲት ተቓሊሑ። ብኻልእ ወገን፣ ናይ ሓድሽ ዓመት ዕረፍቶም ካብ ቻይና ወጻኢ ኣሕሊፎሞ ናብ ርእሰ ከተማ ቤይጂንግ ዝምለሱ ዜጋታት ን14 መዓልታት ካብ ገዝኦም ከይወጹን ብገዛእ ርእሶም ክውሸቡን መንግስቲ ቻይና ብ14 ለካቲት ትእዛዝ ከም ዘመሓላለፈ ይዝከር። ብ15 ለካቲት ኣብ ልዕሊ ኣብ ከተማ ባቕዳድ ዝርከብ ማእከላይ ቤት ጽሕፈት ናይቲ ብኣሜሪካ ዝምራሕ ልፍንታዊ ሓይሊ ሃገራት ምዕራብ ናይ ሮኬት መጥቃዕቲ ከም ተፈጸመ ተቓሊሑ። በቲ መጥቃዕቲ ኣብ ልዕሊ ህይወት ሰብ ዝወረደ ጉድኣት ከም ዘየለ ዝገለጸ ኣፈኛ ናይቲ ኣብ ዒራቕ ተዋፊሩ ዝርከብ ልፍንታዊ ሓይሊ፣ ኣብ ዝርዝር ከይኣተወ ንዋታዊ ዕንወት ከም ዝወረደ ግን ኣፍሊጡ። ዛጊት ናይቲ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየለ፣ ምምሕዳር ፕሬዚደንት ትራምፕ ግን ኣብ ዒራቕ ዝርከቡ ብኢራን ዝድገፉ ምልሻታት ቀንዲ ተሓተትቲ ምዃኖም እዩ ብተኸታታሊ ክወቅስ ጸኒሑ። ኣብ ዝሓለፈ ወርሒ ጥሪ ኣብ ልዕሊ እቲ ኣብ ከተማ ባቕዳድ ዝርከብ ኤምባሲ ኣሜሪካ ናይ ሮኬት መጥቃዕቲ ክካየድ እንከሎ፣ ኣብ ታሕሳስ 2019 ድማ ኣብ ሰሜናዊ ሸነኽ ዒራቕ ኣብ ልዕሊ ዝርከብ መዓስከር ሰራዊት ኣሜሪካ ተመሳሳሊ መጥቃዕቲ ምክያዱ ይዝከር። ኣሜሪካ ኣብ ዝሓለፈ ወርሒ ኣብ ከተማ ባቕዳድ ብዘካየደቶ ናይ ሰብ ኣልቦ ነፈርቲ መጥቃዕቲ ንላዕለዋይ ኣዛዚ ሓለዋ ሰውራ ኢራን ጀነራል ቃስም ሱለይማኒ ድሕሪ ምቕንጻላ፣ እቲ መጥቃዕትታት ዛይዱ ከም ዘሎ ይሕበር። ባይቶ ዒራቕ ኣብ ሃገሩ ዓስኪሩ ዝርከብ ግዳማዊ ሓይሊ ክወጽእ ዘይቀያዲ ብይን እኳ እንተሕለፈ፣ ኣሜሪካ ነቲ ውሳነ ብምንጻግ ኪዳን ሰሜን ኣትላንቲክ ኔቶ ኣብታ ሃገር ዘሎ ህላወ ከዕብያ ጸዊዓ። ነዚ ዝኸውን ስትራቴጂ ንምእማም ድማ ኔቶ ኣብ ዝሓለፈ መዓልታት ናይ ደረጃ ሚኒስተራት ምክልኻል ኣኼባ ኣብ ከተማ ብራስለስ ቤልጅም ምክያዱ ይዝከር። ኣብ ብሪጣንያ ኣብ ዝሓለፈ ቀዳመ ሰንበት ዝተኸስተ ብብርቱዕ ዝናብ ዝተሰነየ ህቦብላ ብዘውረዶ ሓደጋታት ሓያሎ ሰባት ብኣሉታ ተጸልዮም ከም ዘለዉ ተገሊጹ። እዚ ዴኒስ ዝብል ስም ተዋሂብዎ ዘሎ ህቦብላ ብዘኸተሎ ሓደጋታት ዕልቕልቕን ጋሻ ውሕጅን ሰፊሕ ክፋል ብሪጣንያ ብኣሉታ ተጸልዩ ከም ዘሎ፣ ብኣሽሓት ዝቑጸር ኣባይቲ ከፊላዊ ዕንወት ከም ዝወረዶ፣ ኣብ ትሕተ ቅርጽን ኣከባብን ድማ ከቢድ ዕንወት ከም ዝወረደ ይጋዋሕ ኣሎ። ብዝተፈጥረ ስግኣት ኣብ ልዕሊ 300 ከባቢታት ናይ ሕማቕ ኩነታት ኣየርን ዕልቕልቕን መጠንቀቕታታት ተኣዊጁ ምህላው ሰብ መዚ ሲቪላዊ ድሕነት እታ ሃገር ኣነጺሮም። መዓርፎ ነፈርቲ፣ ባቡራትን ምድርን እውን ብምዕልቕላቑ ኣብ ጽላት መጓዓዝያ እታ ሃገር ምስንኻላት ከም ተፈጥረ ክግለጽ እንከሎ፣ ብኣሽሓት ዝቑጸር ኣባይቲ ድማ ኣገልግሎት ሓይሊ ኤሌክትሪክ ተቋሪጽዎ ኣሎ። ኣብ ብሪጣንያ በቲ ኣብ ዝሓለፈ ሰሙን ኣብ ሓያሎ ሃገራት ኤውሮጳ ኣሉታዊ ጽልዋ ዝገበረ ህቦብላ ሲያራ ብቐሊል ዘይግመት ዕንወት ወሪዱ ምንባሩ ይዝከር። ኣብ ሰሜናዊ ምዕራብ ናይጄርያ ኣብ ትርከብ ዞባ ካትሲና ዛጊት መንነቶም ዘይተነጸረ ዕጡቓት ኣብ ልዕሊ ክልተ ዓዲ ብዝፈጸሞ መጥቃዕቲ ብውሕዱ 30 ሰባት ከም ተቐትሉ ንሰብ መዚ ጸጥታን ትካላት ጥዕናን ብምጥቃስ ማዕከናት ዜና ብ15 ለካቲት ኣቃሊሐን። ፖሊስ ናይጄርያ እቶም ብሞተር ብሽክለታ ዝጓዓዙ ዝነበሩ ዕጡቓት ንነበርቲ ኣብ ውሽጢ ኣባይቶም ብሓዊ ብምቅጻል ኣሰቃቒ ግፍዒ ድሕሪ ምፍጻሞም እኽልን ጥሪትን ዘሚቶም ከም ተሰወሩ ሓቢሮም። ነቲ መጥቃዕቲ ንምምርማርን ንፈጸምቱ ንምህዳንን ፖሊስን ሰራዊትን ናብቲ ከባቢ ተዋፊሮም ከም ዘለዉ ሰብ መዚ ጸጥታ ናይጄርያ ገሊጾም። ኣብ ሰሜናዊ ምዕራብ ናይጄርያ ዘሎ ምንቅስቓስ ሽበራዊ ሓይሊ ቦኮ ሓራም፣ ኣብ ማእከላይ ሸነኽ ዘሎ ቀቢላዊ ፍልልይ ዝጠንቁ ግጭት፣ ከምኡውን ኣብ ደቡባዊ ምብራቕ ዘሎ ምንቅስቓስ ዕጡቓት ሓይልታት ኒጀር ደልታ ንዓቕሚ ሓይልታት ጸጥታ ናይጄርያ መጢጥዎ ከም ዘለዉ እዮም ጸብጻባት ዝሕብሩ። ዝኸበርኩም ተዓዘብቲ፣ ነዚ ሰዓት እዚ ዝተዳለወ ዜናዊ መሰናድኦ ኣብዚ ተዛዚሙ ኣሎ። ምስ ተረፉ መደባትና ሰላም።